እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ከመይ ትቕንዩ ሰማዕትና? ሎሚ 12 ጥሪ 2019 ሒዛኩም ቀሪብና ዘለና መደባት እዞም ዝስዕቡ እዮም። ብመጀመርያ ሕልና ዝብል ጽሑፍን ንእሽቶይ ቃጽዖ ዝብልን ግጥምን ድሕሪ ምቕራብ፣ ፍልልይ ፖለቲካዊ ብቕዓት ዝብል ጽሑፍ፣ ኣምት ዝብል ግጥምን ከነቕርበልኩም ኢና። ንመደባትና ዘሰንዩ ሙዚቃታት እውን ኣዳሊናልኩም ኣለና። ሰናይ ምክትታል። ዕርቂ ምስ ሕልና። ብልምዲ ሰባት ዓቢ በደል ምስ ዝፍጽሙ ሕልና የብሎምን ብምባል ኢና እንገልጾም። ይኹን እምበር ሰብ ኮይኑ ሕልና ዘይብሉ ፍጡር የለን። እንተስ ብኣብ ውሽጥና ዘቃልሕ ናይ ፈጣሪና ድምጺ፣ ካብ ግዜ ንእስነትና ኣትሒዝና ዘማዕበልናዮ መረዳእታታት፣ ወይ እውን ብሰንኪ ናይ ኣከባቢና ጽልዋታት፣ ነፍሲ ወከፍና ወነንቲ ሕልና ኢና። እዚ ካብ ኮነ እቲ ሓቂ፣ ሓሳብና ወይ ግብርና ክሳብ ክንደይ እዩ ምስ ሕልናና ተመዓራርዩ፣ ነጸብራቕ ናይቲ ባህርያውን ቅቡልን ጠባይ ናይ ሕብረተሰብና ኮይኑ ዘሎ ኢልካ ምምርማር ኣዝዩ ኣገዳሲ እዩ። ንምዃኑ ሕልና ማለት እንታይ ማለት እዩ? ሕልና ትብል ቃል ዝተፈላለዩ ኣምራት ዝሓዘለትን ብዙሓት መግለጺታት ዘለዋን እኳ እንተኾነት፣ ብሓፈሽኡ ሕልና ማለት ንጽቡቕን ቅኑዕን ካብ ሕማቕን ግጉይን ክውንነታት ፈሊና፣ ነቶም ጽቡቓትን ቅኑዓትን ክውንነታት ክንስዕቦምን ከነተግብሮምን፣ ነቶም ሕማቓትን ግጉያትን ክውንነታት ድማ ክንነጽጎምን ክንብድሆምን ዝደፋፍኣና ካብ ውሽጢ ነብስና ዝምንጩ ሓይሊ እዩ። በዚ ናይ ውሽጥና ሓይሊ ምስ እንምራሕ ኢና እምበኣር ዕግበትን ርግኣትን ረኺብና ምሉእነት ክስምዓና ዝኽእል። ብሕልናና ክንምራሕ እንድሕር ደኣ ኮይንና፣ በዞም ዝስዕቡ ቀንዲ ናይ ሕልና ትእዛዛት ክንቅየድ ግዴታ ይኸውን። ቀዳማይ፣ ፍርሃተ ፈጣሪ ምህላው ጥራይ ዘይኮነ፣ ንትእዛዛት ፈጣሪ ምትግባር እዩ። ካልኣይ፣ ንሓቅን ሓሶትን ክትፈሊ ምኽኣል ጥራይ ዘይኮነ፣ ኣብ ጎኒ ሓቂ ደው ኢልካ ምሙጋት እዩ። ሳልሳይ፣ ክትመርሕን ክትኣልን ዓቕሚ ምድላብ ጥራይ ዘይኮነ፣ በቲ ቅኑዕ ኣገባብ ክትምርሓን ክትእለን ከለኻ እዩ። ራብዓይ፣ ብሕሰም ካልኦት ሰባት ምድንጋጽ ጥራይ ዘይኮነ፣ ለጋስ ምዃን እዩ። ሓሙሻይ፣ ብስምዒት ጥራይ ዘይኮነ፣ ብብቑዕ ምኽንያት ዝተሰነየ ውሳነ ከተተግብር ከለኻ እዩ። ሻድሻይ፣ ኣብ ናይ ካልኦት ሰባት ጽቡቕ ግብሪ ምምርኳስ ጥራይ ዘይኮነ፣ ካልኦት ሰባት እውን ኣባኻ ክምርኮሱ ፍቓደኛ ምዃን እዩ። ሻብዓይ፣ ብዝሰራሕካዮ ነገር ምሕባን ጥራይ ዘይኮነ፣ ውጽኢት ስራሕካ ንውሽጥኻ ብፍናንን ፍስሃን ክመልኦ ከሎ እዩ። ሻሙናይ፣ ንዘድልየካ ነገር ክትረክብ ምሕታት ጥራይ ዘይኮነ፣ ንኹሎም ዝተገብሩልካ ነገራት ብልቢ ምምስጋን እዩ። ታሽዓይ፣ ንነገራት ብዕምቆት ምምርማር ጥራይ ዘይኮነ፣ ካብ ርሑቕን ቀረባን፣ ከምኡ እውን ንኹሎም ሸነኻት ርኢኻ ነገራት ብሰፊሑ ምግንዛቦም እዩ። 10ይ፣ ናይ ባዕልኻ ፍትሕን ሓርነትን ማዕርነትን ክኽበር ምጽዓር ጥራይ ዘይኮነስ፣ ናይ ካልኦት ሰባት ፍትሕን ማዕርነትን ሓርነትን ምኽባርን ብኻልኦት ሰባት ንኸይገሃስ ምቅላስን እዩ። ብኣንጻር ናይዞም ኣብ ላዕሊ ዝተጠቕሱ ቀንዲ ትእዛዛት ሕልና እንኸዶ ጉዕዞ ግን ብድርኺት ፍርሕን ቅንእን ጽልእን በለጽን ንዕቐትን ኣብ ዓንኬላዊ መንገዲ ግጭት ሸንኮለል ምባል እዩ ጥራይ ዘይኮነ፣ ኣብ መወዳእትኡ ካብዚ ኣካይዳ እዚ ዝረብሕ ሰብ ብፍጹም ክህሉ ኣይክእልን። እቶም ካብዚ ናይ ዕግርግር ሃዋሁ ኣምሊጦም ኣብ ህድኣትን ዕግበትን ዝሰፈኖ ናይ ሓንጎል ቅሳነት ዘምርሑን ኣብ ሕብረተሰቦም ኣወንታዊ ጽልዋ ዝፈጥሩን እምበኣር እቶም ንሕልንኦም ዝፍትሹ ሰባት ጥራይ እዮም። ካብ ኩሎም እቶም ምእንቲ ሰባት ክርእዩልና፣ ገንዘብ ክንከስብ፣ ደረጃና ከነልዕል፣ ሸውሃትና ከነዕግብ ኢልና ብምሕላን ብዙሕ ግዜናን ገንዘብናን እነጥፍኣሎም ጉዳያት፣ ነቶም ምስ ሕልናና ዝቃደዉ ንኣሽቱ ስርሓት ብምስራሕ ዝያዳ ዕግበትን ውጽኢትን ንረኽበሎም። እንተኾነ ግን ምስ ትእዛዛት ሕልናና ዝሰማምዑ ንኣሽቱ ስርሓት ሰሪሕና ዓበይቲ ዓወታት ከነመዝግብ ክንዲ ንፍትን፣ ካብ ኩሎም እቶም ምእንቲ ሰባት ክርእዩልና፣ ገንዘብ ክንከስብ፣ ደረጃና ከነልዕል፣ ሸውሃትና ከነዕግብ ኢልና ብምሕላን ብዙሕ ግዜናን ገንዘብናን እነጥፍኣሎም ጉዳያት፣ ነቶም ምስ ሕልናና ዝቃደዉ ንኣሽቱ ስርሓት ብምስራሕ ዝያዳ ዕግበትን ውጽኢትን ንረኽበሎም። እንተኾነ ግን ምስ ትእዛዛት ሕልናና ዝሰማምዑ ንኣሽቱ ስርሓት ሰሪሕና ዓበይቲ ዓወታት ከነመዝግብ ክንዲ ንፍትን፣ ብዙሕ ግዜ ንሰባት ኣዕሺናን ዓሚጽናን መመኽነይታታት ፈጢርናን ንኣሽቱ ዓወታት ከነመዝግብ ዝያዳ ንሃልኽ። እዚ ተርእዮ እዚ ግኑን ክኸውን ዝኸኣለ ንሕልናና ጎሲና እንጓናጸፎ ዓወት ብቐንዱ ውድቀት ናይ ገዛእ ነብስና ምዃኑ ካብ ዘይምርዳእ ዝነቐለ እዩ። ንኣብነት፣ ሓደ ፍትሒ ዝተነፍገ ሰብ ንወጽዓታቱ መመኽነይታታት እናፈጠረ ንዓበይቲ በደላት ምስ ዘነኣእስ፣ ንሱ ባዕሉ እዩ እቲ ቀዳማይ ናይ ገዛእ ነብሱ በዳሊ። እዚ ሰብዚ ናይ ካልኦት ሰባት መሰል ዝረግጽ ዘሎ እንዳመሰሎ ንባዕሉ ክርገጽ የፍቅድ ኣሎ ማለት እዩ። እቲ ኣዝዩ ዘሕዝን ግን እዚ ሰብ እዚ ተበዳልን ናይ ገዛእ ርእሱ በዳልን ምዃኑ ክርድኦ ዘይምኽኣሉ እዩ። ምስ ሕልንኡ ንዝመክር ሰብ ግን ከምዚ ዓይነት ተግባር ምስ ጽላለ ከነጻጽሮ ናይ ግድን እዩ። ምስ ሕልናና ክሳብ ዝመኸርና እምበኣር ይትረፍ ናይ ባዕልና መሰል ብናይ ገዛእ ባዕልና ፍቓድ ክርገጽ፣ ናይ ካልኦት ሰባት መሰል ክርገጽ እውን ከነፍቅድ ኣይንኽእልን። ካብዚ ብምብጋስ ከም ኤርትራውያን ብዛዕባ ህዝብናን ሃገርናን ክንሓስብ ከለና ንሕልናና ሸለል ከይበልና ምስ ነብስና ክንመክር እዩ ዝግብኣና። ከምቲ ኣቐዲሙ ዝተገልጸ ንቕኑዕ ቅኑዕ ንጌጋ ድማ ጌጋ ምባል ኣብ ቦትኡ ኮይኑ፣ ብመሰረት ሕልናዊ ሓላፍነትና ግን ነቲ ቅኑዕ ክንድግፎን ብግብሪ ክንስዕቦን ነቲ ጌጋ ድማ ክንነጽጎን ብግብሪ ክንብድሆን እዩ ዘለና። ኣብዚ ግዜ እዚ ኣብ ህዝብናን ሃገርናን ዓቢ በደል ክፍጸም እንዳረኣዩ ከም ዘይረኣዩ ገጾም ከዊሎም ዝኸዱ ኤርትራውያን ብዙሓት እዮም። ነዚ በደል እንዳረኣዩን ናብ ገደል ዝመርሕ መንገዲ ሒዞም እንዳተጓዓዙን ጽቡቕ ኢና ዘለና ንኺድ ጥራይ ዝብሉ እውን ኣይተሳእኑን። ዝበዝሐ ክፋል ናይቲ ንህሉው ኩነታት ህዝብናን ሃገርናን ብንጹር ተረዲኡ ኣንጻር ዓመጽ ዝምጉት ደላይ ፍትሒ እውን እንተኾነ ካብ ድሌት ሓሊፉ ብግብሪ ውጽኢታዊ ስራሕ ከይሰርሕ ብሕማም ዕጢጢን ምዝሕታልን እዩ ዝሳቐ ዘሎ። ኣብ ከምዚ ዝኣመሰለ ኩነታት እንተስ ብሸለልትነት፣ እንተስ ኮነ ኢልካ፣ እንተስ ብምዝሕታል ሕልናና እያ እታ ቀንዲ ግዳይ ስእነተ ፍትሒ ኮይና ዘላ። ምስ ሕልናና እንድሕር ደኣ ተዓሪቕና ጥራይ ኢና እምበኣር ኣብ መንጎናን ኣብ መንጎ ሕብረተሰብናን ዕርቂ ፈጢርና ፍትሕን ማዕርነትን ሓርነትን ኣብ ሃገርና ከነስፍን እንኽእል። ጸሓፊ ዶክተር ቶማስ ሰሎሞን። እታ ንእሽቶ ካብ ኩሎን ጎርሆና፣ ኣብ ቀረባ ዘላ ኣብቲ ገደና፣ ኣጋ ምሸት ንሓርሳ ኣብ ትርፊ ግዜና፣ እዛ ገጽ መጽሓፍ ዳማ ልክዕ ከምኣ ኮይና። ብብዕራይ ማሕረሻ በየናይ ዕድልና፣ ሰፋሪ መሬት መርሓ ጉጅለ በየናይ ክረኽበና፣ ኣብ ርሑቕን ቀረባን ኣብ ስደት ዘለና። ኣማሳያታ ቃጽዖ ግን ካልእ ጭራም ረኺብና፣ እጃታ ንሓትት ዋንነት ክወሃበና፣ ከይመጽእ በዓል ምሉእ ውክልና፣ ስም ኣይኣኽሎን ኣሃዝ ቁጽሪ ወስኸሉ ይብለና፣ ንውስኸ ኸኣ ትእዛዝ ኣኽቢርና። ለበዋ ዝመስል ጽሑፍ ይሰደልካ፣ ትሓድድ ድማ እዚኣ እንታይ ኢልካ፣ ትንገር ከኣ ከይትርስዕ ከም ዝተባሃልካ፣ ተሓናጥጥ ፈውሲ ምርሳዕ ምድጋም ክጥዕመልካ፣ ድላይካ ክትገብር ፍቓድ ምስ ረኸብካ፣ ንኹሉ ትፍትሾ ወሰን ኢልካ። ኣይኸ ደቀይ፣ ስራሕ ተረኺቡ፣ ኣብ ፌስቡክ ንራኸብ ኣዳራሽኩም ሃቡ። እቲ ውህበት ብሓቂ ጥቕሚ ኣለዎ፣ ወይ ዘይምፍላጥና እንደሞ ጸጊሞ። እቶም ካልእ ይመሃርሉ፣ ንሕና እንከ ንወናጀለሉ፣ እቶም ውሑዳት ተምህሮ ትምዕዱ፣ እንታይ ከነውጽኣሉ? ከፊኡ ዘሎስ ተኣኪብካ ስምዑ፣ ነየናይ ተበልካ ዘረባ ናይ ቆልዑ። እዋእ ኣቱም ሰባት፣ ህዝቢ ተበቲኑ፣ ጎበዝ ስደተኛ ኮይኑ ርእሱ ድኒኑ፣ እንዳረኣኹሞ ዘርእና ውሒዱ ምስልና ተደዊኑ። በዓል ዘይዓውዶም ዝሓፍሱ፣ ከም ዝዓጸዱ ከም ዝሓረሱ፣ ናይ ስደተኛ መጠወር በሊዖም እንዳደቀሱ፣ ምሸት ምሸት ንሪኦም ነታ ቃጽዖ ክሓርሱ። እስከ በሉ፣ ልቢ በሉ፣ እዚ ግዜ ንንቅሓሉ፣ ሳዕቤን ስደት ንሕሰበሉ። ንኹልና ዝሓቖፈት ሃገር ኣላትና፣ እንታይ እቲ ጸገም ኣብኡ ዘየንብረና? ፍልልይ የብሉን ሓደ እዩ መልስና። እቲ ንቡር ህይወት ምንባር ተኸልኪልና፣ ዕቡጥ ሰልሚ እናሃለወ ድሉው ንጥፍኣትና፣ ሳህራ ምድረ በዳ ቀለብ ዓሳ ኮይንና። ስለምንታይ ደኣ ፍልልያት ነጫልድ? ስለምንታይ ደኣ ኣብ ምፍልላይ ንስውድ? ንተሓዛዘል ከም ዕፉን፣ ይቃላዕ እቲ ሽፉን፣ ኣሕዋት ምዃን ኣይተርፍን። እታ ቃጽዖ ንመሃረላ፣ ዓባይ ዕድል እያ ንባዕላ፣ ነቲ ርሑቕ ከም ቀረባ፣ ፍልልያት ኣጽቢባ፣ ክንመሃር ምስ እንኽእል፣ ኣብ መዓላ እንተዝውዕል፣ ሓያል መኽሰብ፣ ዓቢ ዕድል። ክብርና ክምለስ፣ ሓቢርና ንቃለስ። ገጣሚ መለስ ክፍሉ። ጠምት። ይረአ ኣሎ ባና ጠምት ናብቲ ማዕዶ፣ ባና ናይቲ መግሃር ውፅዕ ዝኣገዶ። ዝጠፍአ ዝመስል ርሕቀት ዝጋረዶ፣ ስለ ፍትሕን ርትዕን ሃየ ነንበድብዶ። ንጋራዲ ብርሃን ሓቢርና ንቕደዶ፣ ብልሳን ዘይኮነ ብወኒ ንኺዶ። ጠምት። ጠምት ኪኖቲ እምባ ስግር ናይቲ ጎቦ፣ ኪኖ ጭንቂ ባሕሪ መዓት መጻብቦ፣ ኪኖ ሳህራን ካራን ንሰብና ተመገቦ፣ ኪኖ ክብርታት ሓፍተይ ሽፍታ ዝደፈሮ፣ ኪኖ ሓርገጽ ተከዘ ስጋና ዝመቀሮ። ጠምት፣ ጠምት። ጠምት ናብቲ ልዳት መረብን ተከዘን፣ ዝሓሰሞ ዜጋ ብጥይት ክህደን፣ እንተ ተዓንቂፉ ኣብ ጉድጓድ ክዳጎን፣ ፍርዲ ሓሪምዎ ማሲኑ ክምህምን፣ ፍትሒ ቀቢጹ ሞት ሓላል ክልምን። ጠምት። ጠምት ናብቲ ቤት ስውእ እቶ ናብ ገዝኡ፣ ቋሕ ኢልካ ረኣያ ንበዓልቲ እንድኡ፣ ኮለሎም ብዓይንኻ ነቶም ፍረ ዘርኡ፣ ኣበይ እኳ ከይጸንሑኻ ብጊሓቱ ዝጠፍኡ። እቲ ቤት ግን ይዛረብ እዩ ኣፍ ኣውፂኡ፣ ሕተቶ ሕልፈቱ ከመይ ኣሎ ህይወቱ፣ ሽሕ ዋት ወሊዕካሉ ዘይጠፍእ ጸልማቱ፣ ዓለባ ሳሬት መንዲሉ ጠቐር ዝንብዓቱ። ጠምት። ዶ ኣይትበል ኣብኡ ብጻሕ እንዳብኡ፣ ክጸንሓካዩ ቤቶም ብቁሩሩ፣ ኣብ ክንዲ ሓበን ጋብላ ሓዘን ዓቒሩ፣ ብዋሕዚ ንብዓት ኣዒንቶም ቆርቂሩ፣ ድምፂ ውሉድ ናፊቑ ኣእዛኖም ኮሪዑ፣ ኣዒንቶምን ኣእዛኖምን እናተቐናንኡ ናይ ምርኣይን ምስማዕን ግዜኦም ኣብቂዑ። ጠምት። ጠምት ብሕልና ንኽብርን መሰልን፣ ክሳብ መዓስ ክትኮን ዓሰባን ለማንን፣ ክሳብ መዓስ ኣብ ስደት ርእስኻ ከተድንን፣ ርስትኻ እንከለካ ከም ፍጡርን ሰብን፣ ርኹብ እንከለኻ በዓል ጸጋን ሃብትን፣ ርኹብ እንከለኻ ብበረኻን ዓድን፣ እንታዩ ረብሓኻ ጾር ዓለም ትኸውን። በቃ ይኣኽለካ ንዓሎም ይወስን፣ ጽሑፍ ኣሎ እምብቦ ኣብ ደመናን ሰማይን፣ ጽሑፍ ኣሎ እምብቦ ኣብ ምድርን ቀላይን፣ ጾር ዘሰክመካ ናይ ህዝብን ሃገርን። ጠምት። ፍረዝጊ ኣብርሃ ወዳኛ። ፍልልይ ተጋሩን ኤርትራውያንን መንእሰያት ኣብ ፖለቲካዊ ብስለት። ኣብ ዝሓለፈ 27 ዓመታት ካብ ምልኪ ስርዓት ደርግ ዝተላቐቐት ኢትዮጵያን ካብ መግዛእቲ ኢትዮጵያ ነጻ ዝወጸት ኤርትራን መጀመርያ ብስኒት ድሒሩ ኸኣ ብረጽሚ ዋላ ይኹን እምበር ከም ጎረባብቲ ሃገራት ብቐጥታዊ ምጽልላው እየን ክጓዓዛ ጸኒሐንን ዘለዋን። ኣብዘን ክልተ ሃገራት ዝጸንሐ ፖለቲካዊ ምምሕዳር ምልካዊ ምምሕዳር እዩ። እቲ ኣብ ኢትዮጵያ ዝጸንሐ ምልኪ ምልካዊ ውሕዳን ማለት ናይ ሓደ ፖለቲካዊ ሰልፊ ምልኪ ክኸውን እንከሎ፣ ኣብ ኤርትራ ዘሎ ምልኪ ግን ምልካዊ ውልቀ ሰብ ማለት ታይራንት እዩ። ከምኡ ስለ ዝኾነ ኸኣ ኣብ መንጎ ኤርትራውያንን ኢትዮጵያውያንን ተጋሩ መንእሰያትን ኣብ ፖለቲካዊ ንቕሓት ዓቢ ፍልልይ ተፈጢሩ። ንተጋሩ መንእሰያት ከም ዛዕባ ዝመረጽኩሉ ምኽንያት ብብዙሕ ረቋሒታት ማለት ቋንቋ፣ ባህሊ፣ ልምዲ፣ እምነታት ብሓፈሽኡ እውን ብስነ ልቦና ምስ መንእሰያት ኤርትራ ምትእስሳር ማለት ምምስሳል ስለ ዘለዎም እዩ። መንእሰያት ትግራይ ንከም በዓል ኢሮብን ኩናማን እውን ከም ዘጠቓልል ብምዝኽኻር እምበኣር ወግዐይ ክቕጽል። ምልኪ ውሑዳት ካብ ምልኪ ውልቀ ሰብ ዝፈልዮ ፖለቲካዊ ባህርያት ስለ ዘሎ፣ መንእሰያት ትግራይ ዝበለጸ ናይ ትምህርቲ ዕድላት፣ ተዛማዲ ናይ ስራሕን ምጥራይ ዋኒንን ብልጫ፣ ከምኡውን ናይ ምውዳብን ሓሳብካ ምግላጽን ናጽነት ስለ ዝረኸቡ፣ ብዓቢኡ እውን ምስ ኩሉ ሽግራቶም ኣብ ሃገሮም ብተዛማዲ ሰላም ክረኽቡ ስለ ዝኸኣሉ፣ ካብ ኤርትራውያን መንእሰያት ብብዙሕ መዐቀኒታት በሊጾም ኣለዉ። እቲ ካልእ ብልጫታቶም ንጎኒ ገዲፍና፣ ነቲ ፖለቲካዊ ብልጫ ንመልከት። ኣመለኻኽታ ኣብ ልኡላውነት ሃገር። ኤርትራውያን መንእሰያት ኣብ ልኡላውነት ሃገርና ዝተሓዋወሰ ዘይንጹር ኣረዳድኣ ክህልወና እንከሎ፣ ተጋሩ መንእሰያት ንልኡላውነት ክልሎም ብዝያዳ ዝሕለቑ፣ መሬቶም ኣውሒሶም ንመሬትና ከም በዓል ባድመ እውን ንዋናታቱ ክመልሱልና ድሉዋት ዘይኮኑን መንእሰያት እዮም። ኣመለኻኽታና ኣብ ሓድነት። መንእሰያት ተጋሩ ንሓድነቶም ልዕሊ ፖለቲካዊ ፍልልያቶም ብምርኣይ ክቃለሱ ክንርኢ ከለና፣ ኤርትራውያን መንእሰያት ካብ ደጋፊ ተቃዋሚ ዝብል ትርጉም ዘይብሉ ፍልልያት ጀሚርና ክሳብ ናብ ሃይማኖትን ዓሌትን ዝወርድ ኣረኣእያታት ኣማዕቢልና ንርከብ። ኣመለኻኽታና ኣብ መጻኢና። መንእሰያት ትግራይ ክልላዊ መንግስቶም ናብ ልኡላዊ መንግስቲ ብምስግጋር ሓድነቶምን መሬቶምን ብምሕላው ንልቢ ኤርትራውያን ብዝተፈላለየ ሜላታት ብምስላብ ኣብ ዝተናውሐ ግዜ ስልጣነ ትግራይ ከም ብሓድሽ ብምብርባር ንህዝቢ ኤርትራ ኣብ ትሕቲ ቁጽጽሮም ብምእታው ውሑስ መጻኢ ምጥጣሕ ይእምቱ። ኤርትራውያን መንእሰያት ከኣ ብዘይንጹር ራእይ ገሊኦም ኣብዚ ናይ ተጋሩ መንእሰያት ዘወናውን ራእይ ክርዕሙ እንከለዉ፣ ገሊኦም ድማ ንዓረባዊ ስልጣነ ናብ ኤርትራ ብምእታው ናይ ባዕሎም ሕልምታት ከፈጽሙ የንባህቑ። እቶም ካብዚ ክልተ ጫፋት ዝተረፉ እውን እንተኾነ፣ ካብ ተገላባጢ መርገጺታት ምሓዝ ሓሊፉ ንጹር ራእይ ማለት ዕላማ ዘለዎም እዮም ክትብል ዘድፍር ተጨባጢ ተግባራት የብሎምን። ኣመለኻኽታና ኣብ ሕውነት። ህዝቢ ኤርትራ ብሓፈሻ መንእሰያቱ ከኣ ብፍላይ ዝበዝሐ ክንሪኦ እንከለና ኣብ ውሕስነት ምስ ተጋሩ ጎረቤቶም ብንጽህናን ቅንዕናን ዝጥምትዎ ነዊሕ ታሪኽ ዘለዎ ኣብ ሓባራዊ ጠቕምታት ዝተሰረተን ጥጡሕ መጻኢ ዘውሕስ ኣረኣእያ ክኸውን እንከሎ፣ ናይ ብዙሓት ትግራዎት ኣመለኻኽታ ግን ካብቲ ናይ ኤርትራውያን እምነት ፍልይ ዝበለ ኩሉ ሳዕ ንረብሓ ተጋሩ ቀዳምነት ዝህብ ብጥዑም ኣዘራርባን ሰሓቢ ፍሽኽታን ዝስነ ዝተሓላለኸ ኣረኣእያን እምነትን እዩ ዘለዎም። ኣብዚ ንጹር ክኸውን ዝግብኦ ነገር እንተሎ፣ እቲ ስክፍታና ኣብ ህዝቢ ኤርትራን ሓበጀረዋይ ኣረኣእይኡን እምበር ተጋሩ ዝሕመይሉ ከም ዘይኮነ እዩ። ንሳቶም ንረብሕኦም ዘቐድም ኣተሓሳስባ ክሕዙ እንከለዉ፣ ተግባራት ኩሎም ህዝብታት ዓለም ይኽተሉ ምህላዎም ክንግንዘብ ይግብኣና። እቲ ሽግር እምበኣር ናይ ኤርትራውያን እምነት ስለ ዝኾነ፣ እቲ መድሃኒቱ ድማ ባዕልና ክንረኽቦ ኣለና። ንሎሚ እሞ ኣብዚ ክኣኽለኒ። ዕላማ ጽሑፈይ ግን ረቂቕ ጽልኢ ምስዋር ኣይኮነን። ንቕሓት ኤርትራዊ መንእሰይ ብምብራኽ ኣቢልካ ህዝብታት እዘን ክልተ ጎረባብቲ ሃገራት ብማዕረ ምሕላው እዩ። እቲ ቅድሚ ሕጂ ዝረኣናዮ ዓቢ ክሳራ ዘኸተለ ኲናት ሓንሳብን ንሓዋሩን ታሪኽ ኮይኑ ክተርፍ ስለ ዝደሊ እዩ። ኩልና ዳግማይ ህውከት ከም ዘይንናፍቕ ርግጸኛ እየ። ብዘይተመጣጠነ ንቕሓት ንምስርቶ ሓባራዊ መጻኢ ግን ውዒሉ ሓዲሩ ናብ ረጽሚ ዘእትወና ስለ ዝኾነ፣ የዋህ ፖለቲካ ምኽታል ገዲፍና፣ ህዝባውን ሃገራውን ረብሓታትና ብምንጻር፣ ብቕኑዕ መስመር ተኸቲልና ንምስርቶ ሓባራዊ ናይ ህንካን ሃባን ጥዑይ ዝምድናታት ርሁው መጻኢ ናይ ምምስራት ሓይሉ ጎሊሑ ስለ ዝረኣየኒ እዩ። ንኤርትራዊ ቃልስታት፣ ብፍላይ መንእሰያዊ ኣረኣእያታት ከኣ፣ ቁርሲ ጽጊቡ ጾምካ ዘሕድር ተንበርካኺ ኣረኣእያታት ወይ ብግዝያዊ ሽግር ተደፋፊእካ ኣብ መጻወድያ ዘእቱ ፖሊሲታት ምኽታል ዘይኮነ፣ ብልቦና ንቐጻሊ ሰላምናን ሰላም ጎረባብትናን ዘውሕስ ንጹር ስትራተጂ እናሰኣልና ምቅላስ መተካእታ ዘይብሉ ኣማራጺ ምዃኑ ክሕብሮ ወይ ከዘኻኽሮ ይደሊ። ጸሓፊ ጥዑምዝጊ ጠዓመ፣ 1 ጥሪ 2019። እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።